سلام كبرات تختاتلتي يوتيوب شانل Cinemasemere لومون كموترو زتفرالي سبورت وحبرتات حيزنا لكم قريبنا لنا بمكتالكم بخبر نقدم እንግሊዛዊት ማንቸስተር ዩናይትድ ንተኸላኸላይ ክሪስታል ፓላስ አሮን ዋን ቢሳካ ንምፍራም ክብሮሰን መስርሕ ምስጋር ተኸላኸልቲ ዓለምና ክትሰብር ከም እትኽእል ይሕበር ኣሎ። ዩናይትድ ነዚ ተኸላኸላይ ንምፍራም ክሳብ 55 ሚልዮን ፓውንድ ክትከፍል ተቐሪባ ኣላ። ማንቸስተር ዩናይትድ ንቢሳካ ንምፍራም ተበግሶ ካብ እትወስድ ነዊሕ ግዜ ኮይኑ እዩ። በዚ ከዓ እዩ ሶልሻየር ነዚ ወዲ 21 ዓመት ተፃዋታይ ንምፍራም ክብሮሰን ክሰብር ከም ዝኽእል ዝሕበር ዘሎ። አሰልጣኒ ደርቢ ካውንቲ ዘሎ ላምፓርድ ተጻዋታ አኪቡ ናብ ቸልሲ ክኸይድ ከም ዝኽእል ሓቢሮም። ናይ ቅድም አካፋሊ ቸልሲ ፍራንክ ላምፓርድ ንቦታቲ ናብ ጁቬንቱስ ዝኸደ ማውሪሲዮ ሳሪ ክትክእ ከም ዝኽእል ብሰፊሑ ክዘረብ ጸኒሖም። ማንቸስተር ዩናይትድ አጥቃዓይ አርሰናል ፒየር-ኤሜሪክ ኦባሜያንግ ንምፍራም ተበግሶ ተወስድ ከም ዘላ ተገሊጹ። ብመሰረት ሓበሬታት ቶክ ስፖርት ዩናይትድ ነዚ አጥቃዓይ ንምፍራም ክሳብ 70 ሚልዮን ፓውንድ ቀሪባ ከም ዘላ ይግለጽ ኣሎ። አጥቃዓይ ዩናይትድ ቤልጂማዊ ሉካኩ ካብ ኦልድ ትራፎርድ ከም ዝተፋነዩ ኣብ ዝግለጸሉ ዘሎ ግዜ እታ ጋንታ ንዳያባላን ኢካርድኑን ተጣይቀሎም ከም ዘላ ይሕበር። ጆርጊኖ አሰልጣኒኡ ዝነበረ ማውሪሲዮ ሳሪ ተኸቲሉ ናብ ጁቬንቱስ ክኸይድ ከም ዝኽእል ተሓቢሩ። እዚ ኢጣልያዊ አክፋፋሊ አቀዲሙን ንሳሪ ብምስዓብዩ ካብ ናፖሊ ናብ ቸልሲ መጺ ነይሩ። ጆርጊኖ ኣብ ቀዳማይ ወቅቲ ጸወቱ 54 ግዜ ማልያ ቸልሲ ከም ዝለበሰ ይፍለጥ። አጥቃዓይ ፈረንሳዊት ክለብ ፒኤስጂ ብራዚላዊ ኔይማር ኣብ ከተማ ባርሴሎና መንበሪ ገዛ የጣየቅ ከም ዘሎ ተሓቢሩ። ወዲ 27 ዓመት ኔይማር ካብ ፒኤስጂ ክወፅእ ምዃኑ እዩ ዝሕበር። እዚ ከምዚ ኢሉ እንከሎ ሪያል ማድሪድ ነቲ ተጻዋታይ ንምዕዳግ ክሳብ 115 ሚልዮን ፓውንድ ከም ዘቕረበት ይግለጽ ኣሎ። ማድሪድ ንጋሬዝ ቤልን ጄምስ ሮድሪገዝን ከም ኣካል መስርሕ ምስጋር ኔይማር ክጥቀመሎም መዲባ ከም ዘላ ይሕበር። ጀርመናዊት ባየር ሙኒኽን እንግሊዛዊት ማንቸስተር ሲቲን ንወዲ 22 ዓመት ስፓኛዊ አካፋፋሊ አትሌቲኮ ማድሪድ ሮድሪ ንምፍራም ኣብ ቅልስ ከም ዝኣተዋ ተሓቢሮም። ዌስትሃም ኣብዚ ወቅቲ ንብሉጽ አካፋፋሊኣ ዴክላን ራይስ ከም ዘይትሸጦ ቦጊዕ ኣፍሊጣ። እዛ ጋንታ ነዚ ወዲ 20 ዓመት ተጻዋታይ ካብ ማንቸስተር ዩናይትድን ማንቸስተር ሲቲን ዝመጾ ዘሎ ጻውዒት መኸተምታ ንምግባርያ ነዚ መግለጺ ዘውፅአት። አሰልጣኒ ማንቸስተር ዩናይትድ ኦሊ ጉናር ሶልሻየር ንወዲ 21 ዓመት አካፋፋሊ ክለብ ቦርንማውዝ ሃገራዊት ጋንታ ዌልስን ዴቪድ ብሩክ ንምግዛእ ተበግሶ ወሲዶም። አካፋፋሊ ሌሲስተር ሃሪ ማጓየር ገና ብዛዕባ መጻኢኡ ከም ዘይተነጸረ ተሓቢሮም። እዚ እንግሊዛዊ ተኸላኸላይ ምስ ማንቸስተር ዩናይትድን ማንቸስተር ሲቲን ኣብ ምዝርራብ ከም ዘሎ እዩ ዝሕበር። ምባፔ ዝኸበረ ተጻዋታይ ዓለምና ተባሂሎም መስርሕ ምስጋር ተጻዋቲ ናይ ዝክራማት ኣብ ምክያድ ዝርከብ ዘሎ። ብርክት ዝበላ ዓበይቲ ጋንታታት ኤሮጳውን ድሮ ስጉምትታት ናብ ሙሳድ ገጸን የምርሓሎም። ክሳብ ሕጂ ዘይተመለሰ ሓደ ሕቶ ግን ኣሎ። ኣብዚ እዋን ዝኸበረ ተጻዋታይ ዓለም መን እዩ ዝብል እዮም። ብራዚላዊ ኔይማር ካብ ባርሴሎና ናብ ፒኤስጂ ብ222 ሚልዮን ዩሮ ኣብ ዝተሰጋገረሉ ግዜ እቲ ዝኸበረ ተጻዋታይ ዓለምና ብምዃን ክብረ ወሰን ከም ዝሓዘ ኣይንዝጋዕን። የግዳስ ኣብዚ ሕጂ ግዜ ኔይማር ኣይኮነን ዝኸበረ ተጻዋታይ ዓለምና ዘሎ። ዝኸበረ ተጻዋታይ ፒኤስጂ ከማን ኣይኮነን ዝብሉ ወገናት ኣዝዮም ብዙሓት እዮም። CIES ዝተባሃለ ሓደ ትካል ጽዑቕ መጽናዕቲ ብምክያድ ኣብ ዓለም እቶም ዝኸበሩ 30 ተጻወቲ መን እዮም ንዝብል ሕቶ ክምልስ ፈቲኑሎም። እዚ ትካል ኣብ 5 ዝዓበዩ ሊጋት ኤውሮጳ ማለት ፕሪሚየር ሊግ እንግሊዝ፣ ላሊጋ ስፓኛ፣ ሴሪአ ኢጣልያ፣ ቡንደስሊጋ ጀርመንን ሊግ አ ፈረንሳን ኣብ ዘለው ተጻወቲ መጽናዕቲ ኣካይዱ ዘሎ። ብዘይካዚ እዚ ትካል ነዞም ተጻወቲ ኣብ ዝለካዓሉ ዕድመ ኣበርክቶን ዓቕምን ዘለውዎ ውድድር ዘለዎም ኮንትራት ዘመዝገበ ሸቶታትን ኣብ ሜዳ ተጻወትዎ ደቃይቕ ኣብ ኣህጉራዊ ውድድራት ዘለዎም ዓወት ውጽኢት ጋንቶኦምን ካልእን ከም መፍለዩ ከም ተጠቅመሉ ክፍለጥ ተኻይድሎም። በዚ መሰረት ምስ ሃገራዊት ጋንታ ፈረንሳ ኮይኑ ዋንጫ ዓለም 2018 ዝለዓለ ኪልያን ምባፔ ዝኸበረ ተጻዋታይ ዓለምና ክኾን በቂዕሎ ማለት እዩ። ብሓፈሻ ክረአ እንከሎ ቀዳሞት 11 ተጻዋቲ ብድምር 1.429 ቢልዮን ፓውንድ ዋጋ ኣለዎ ማለት እዩ። ኣብ መስመር መጥቃዕቲ ዝጻወቱ ቀዳሞ 3 ተጻወቲ ዝርዝር ኮይኖም ዘለው ምባፔ፣ ሳላህን ስተርሊንን ብድምር 603 ሚልዮን ፓውንድ ዋጋ ኣለዎም። ኣብ መስመር ምክፋል እቲ ዝኸበረ ተጻዋታይ ኮይኑ ዘሎ ኣካፋፋሊ ማንቸስተር ሲቲ በርናርዶ ሲልቫ እዩ። ሲልቫ 121.6 ሚልዮን ፓውንድ ተተሚኑ ዘሎ። ኣብዚ መስመር ኮቲኒዮ 114.9 ሚልዮን ፓውንድ ክትመን ከሎ ኣካፋፋሊ ማንቸስተር ዩናይትድ ፖል ፖግባ 111.1 ሚልዮን ፓውንድ ዋጋ ወፂኡሎም።
ድምር ናይዞም ሰለስተ ኣከፋፈልቲ ጥራይ 347.6 ሚልዮን ፓውንድ ኮይኑ ይዘሎም ንመስመር ምክልኻል እንግሊዛዊ ጋንታ ሊቨርፑል ዓብላቶ ዘላም ኣብዚ ዝርዝር ዝኸበረ ተኸላኻላይ ዓለምና ተባሂሉ ዘሎ እንግሊዛዊ ተኸላኻላይ ዛጋንታ ትሬንድ ኣሌክሳንደር ኣርኖልድ እዩ እዚ ተኸላኻላይ 115.6 ሚልዮን ፓውንድ ክትምን ከሎም ደቂ ጋንቱ አንዲ ሮበርትሰን 78.4 ሚልዮን ፓውንድ ቫን ዳይክ ከዓ 99.6 ሚልዮን ፓውንድ ተገሚቶም ኣለዉ ነዞም ሰለስተ ተጻዋቲ ሊቨርፑል ኣብ ድሕሪ ተጸንቢሮም ዘሎ ተኸላኻላይ ሲቲ ኤሜሪክ ላፖርተ እዩ ላፖርተ 93.6 ሚልዮን ፓውንድ ዋጋዩ ተዋሂቦ ዘሎ ዝኸበረ ሓላውልዳት ተባሂሉ ዘለውን ብራዚላዊ ሓላውልዳት ሊቨርፑል አሊሰን እዩ እዚ ሊቨርፑል 65 ሚልዮን ፓውንድ ዝሃበተሉ ሓላውልዳት ሕጂ ዋግኡ ክሳብ 95.5 ሚልዮን ፓውንድ ኮይኑ ዘሎ ካብዞም 30 ቀዳሞት ዝኸበሩ ተጻዋቲ ዓለምና እቶም 19 ኣብ ፕሪሚየር ሊግ ዝጻወቱ ብምዃኖም ግጥም ፕሪሚየር ሊግ እንግሊዝ እቲ ዝኸበረ ውድድር ክኸውን በቂዕሎም ካብዞም 19 ከዓ እቶም 6 ኣብ ሻምፒዮን ጋንታታት ፕሪሚየር ሊግ ማንቸስተር ሲቲ ዝጻወቱ ክኾኑ ከለዉ እቶም 6 ከዓ ኣብ ሻምፒዮን ኤውሮጳ ዝኾነት ሊቨርፑል ዝጻወቱ እዮም ማንቸስተር ዩናይትድ ኣብዞም 30 ዝኸበሩ ተጻዋቲ ዓለም ብፖግባ ሉካኩን ራሽፎርድን ክትውከል ከላ ቶተንሃም ከዓ ብሃሪኬንን ሶንን ደላዓልን ተጸዊዓላ ኤቨርተን በተቅድሚ ሓደ ዓመት ካብ ዋትፎርድ ዝዓደገቶ ሪቻርልሰን ተወኪላ ዘላ ኤቨርተን ተጻዋታይ ብ44 ሚልዮን ከም ዝገዛቶ ዝፍለጥ ኮይኑ ኣብዚ ሕጂ እዋን ዋጋ ሪቻርልሰን 87.6 ሚልዮን ፓውንድ ዓሪጉ ዘሎ እንግሊዛዊ አጥቃዓይ ቦሩሲያ ዶርትሙንድ ዳጆን ሻንቾ ብ141.6 ሚልዮን ፓውንድ ምስ ቀዳሞት 5 ዝኸበሩ ተጻዋቲ ዓለምና ምስርዑ ንእንግሊዛውያን ዓቢ ሓበን ኮይኑዎም ኣሎም ወዲ 19 ዓመት ሳንቾ ብተወሳኺ እቲ ዝኸበረ መንእሰይ ተጻዋታይ ክኸውን በቂዕሎም እዚ ከምዚ ኢሉ እንከሎ ወዲ 34 ዓመት አጥቃዓይ ኢጣልያዊ ጁቬንቱስ ክሪስቲያኖ ሮናልዶ ብ104.9 ሚልዮን ፓውንድ እቲ ዝኸበረ ብዕድመ ዝዓበየ ተጻዋታይ ኮይኑሎም CIES ካብ 2019 ናትሒዝዩ መጽናዕቲ ምግባር ዓመታዊ ዝርዝር ኣስማት ዝበለጹ ተጻዋቲ ዓለምና ክዝርግሕ ጸኒሖም በዚ መሰረት ዋጋታት ናይቶም ተጻዋቲ ምስንሪ ቀዳማይ ኪሊያን ምባፔ ብ224 ሚልዮን ፓውንድ ክለቡ PSG ካልኣይ መሐመድ ሳላህ ብ196 ሚልዮን ፓውንድ ክለብ ሊቨርፑል ሳልሳይ ራሂም ስተርሊንግ ብ185 ሚልዮን ፓውንድ ማንቸስተር ሲቲ ራብዓይ ሊዮኔል ሜሲ ብ149 ሚልዮን ፓውንድ ባርሴሎና ሓምሻይ ጃዶን ሳንቾ ብ141 ሚልዮን ፓውንድ ክለቡ ዶርትሙንድ ሻድሻይ ሳዲዮ ማነ ብ141 ሚልዮን ፓውንድ ክለብ ሊቨርፑል ሻብዓይ ሃሪኬን ብ138 ሚልዮን ፓውንድ ክለብ ሊቨርፑል ሻምናይ ሮበርቶ ፊርሚኒዮ ብ128 ሚልዮን ፓውንድ ሊቨርፑል ታሽዓይ አንቶኒ ግሪዝማን ብ128 ሚልዮን ፓውንድ አትሌቲኮ ማድሪድ ኣብ መወዳእታ ተሰሪዑ ዘሎ 10 ድማ ሊሮይ ሳነ ብ122 ሚልዮን ፓውንድ ማንቸስተር ሲቲ እዩ ሊዮኔል ሜሲ ብፍጹም ቅላዕ ናይዚ ዓመት ኮፓ አሜሪካ ቀዳሚት ሸቶ ኣብ ዘመዝገበሉ ሃገራዊት ጋንታ አርጀንቲና ቀዳሚት ነጥቢ ኣመዝጊባም ኣብዚ ሓላውልዳት አርማኒ ፍጹም ቅላዕ ብምድሓን ካብ ስዕረት ዘናገፈላ ግጥም ለአልቢ ሴሌስተ ገና ዝዕግብ ጾታ ከተርኢ ኣይከኣለትን ደላ አርጀንቲና ኮሎምቢያ ምሕላፋ ዘፍለጠት ኮይና ፓራጓይ ብክልተ ነጥቢ ብቀጠር ድማ ብጸብለልታ ሸቶ ተበሊጻ ኣብ 4ይ ደረጃ ተሰሪዓ ዘላ አሰልጣኒ ሊዮኔል ስካሎኒ ገና ዕድላት ዘለና ብምዃኑ ኣዚና ዕድለኛታት ኢና ክብል ንኩነታት ጋንቱ ገሊጽዎም ሜሲ ብወገኑ ንቀጠር ክንስዕር ኣለና ካብ ምድብና እንተተሪፍና ግን ዘገርም ነገር ክኸውን ይክብል ገሊጽሎም ሓለቓ ጋንታ ሃገራዊት ጋንታ ጋና አንድሪው አዩ ሃገሩ ንዋንጫ አፍሪቃ ንምዕዋት ትጽቢት ካብ ዝግበረለን ሃገራት ከም ዘይኮነት ተዛሪቦም ኩሉ ሳዕ ደረጃና ዓቂብና ምኻድ ንኽእል ጋንታ ኢና ካብ 2006 ንነጀው ኣብዚ ሕጂ ግን ጋና ካብተን ነዛ ዋንጫ ክንክዕወታላ ትጽቢት ዘይግበረለን ሃገራት ክትከውን ንፈለማ ግዜ ኮይኑ ይስማዓኒ ክብል ንገዲም ኣጥቃዓይ ኦሳማዋይ ጂያን ተኪዩ ሓለቓ ጋንታ ኮይኑ ዘሎ አንድሪው አዩ ይዛረብ حدش أسلطاني كلب جوفنتوس كوين زلو ماوريزيو ساري زاغانتا حلفتان ኣብ ልዕለይ ልዑሉን ስጡምን ተገዳስ ንስለዘሕ ዶርየ ምስ ዛጋንታ ፈሪ መክብል ተዛሪቦም ጁቬንቱስ ካብ ዘሰልጠነን ጋንታታት ዝዓበየት ምዃና ዝገለጸ ሳሪ ምስ ዛጋንታ ኣብ ጉዕዞ ህይወቱ ኣብ ዓቢ ደረጃ በጽሑ ኢሉ ከም ዝኣምን ተዛሪቦም ኣቀዲሙ ንናፖሊ ዘሰልጠነ ሳሪ ብደገፍቲ ናይታ ጋንታ ሓያል ተቃውሞን ነቐፌታን ይወርዶ ምህላው ይግለጽ
فدريشن كعس أغري أفريقيا كاف نشوعات ناي قدم بلوصات تጻወቲ ናይ زأهجر كم أمباسادرات وانچ أفريقيا 2019 كخونو مريصوم علوم اتم تጻወቲ ساميل إيتو ناي كاميرون ديدير دروغبا يايا تورن ناي ايبوريكوس رابح ماجر ناي ألجيريا نوان كواكانو ناي نيجيريا محمد الخطيب ناي قبطي كمون الحاج ديوف ناي سينيغاليوم زوم نبلوص تጻወታይ أفريقيا زتعاوت تጻወቲ أب قبطي نزكايد 24 هاجرات زتصفو ودريوم كم أمباسادرات كوينوم تمريصوم دلوم ዝኸበርኩም ተኸታተልቲ ዩቲዩብ ቻናል ሲነማሰመረ ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን